ዝኸበርኩም ሰዓብቲ ኤረይ ኑል ባሕሪ ቻነል ኣብ መደብ ዳሃይ ዓዲ መቐፀልታ ናይቲ ኣብ ዝሓለፈ መደብና ዘቕረብናልኩም ትሕዝቶ ኢና ሒዝናልኩም ቀሪብና ዘሎና ተምሃሮ ቤት ትምህርቲ ሳሊና ባፅእ ኣብ ፅምብል ስርዒት ፈንቅል 223 ናይ ዘቕረብዎ መደብ ኮይኑ ጉዕዞ ሂወት ስነጥበብ ብዝብል ተዳልዩሎ ሰዓብና ስነ ጥበብን ተኽልን ኣብ ምልማሎምን ምክትታሎምን ተመሳሰልነት ዘለዎም ይመስሉ። ስነ ጥበብ ሸዕበቱ ልቢ እዩ፣ ተኽሊ ድማ ኣብ ታሓነድ። ግና ኸ ምንባይ ይደልዩ ክሳብ ዘጉላዕልዑ። ናይ ምክትታል ባህጊ ኣለዎም። ምብታኽ ኣብ ድሃይ ምግባር ባሃ ይብሎምን። እዞም ንዕዘቦም ዘለና ህፃናት ነዛ በፂሕማ ዘለዉ ደረጃ ዝተዋህቦም ግዜ ዝተዋህቦም ሓሳብ እቲ ልክዕ መልክዑ ብምምሃራኖም ክግለፅ እኳ መልክዕ ተሃለዎ ብመምህር ዝሓለፍና መሰኻክር ስለ ዝሃለና ግን ተተዛረብና እውን ኣይነኽፍእ። መምህር ኣብ ምስሊ ህፃን ፅልውኡ ቀሊል ኣይኮነን። ፃማ መምህር ድማ ተማሃራይ ዝበፅሖ ደረጃ ክሳብ ዝኾነ እዞም ደቅና በቲ ፅባሕ ዝኾንዎ كحس تسفانا لؤلي اسمع اللي بيتقل لهمتي ببلام سترا الشعب كحيلة يا عمر دمام عمر ስነ ጥበብ ንኽብርታት እናድመቐ ንጉዕዞ ትማሊ ዕውት ክኸውን ኣብ ምግባር ዝነበሮ ተራ ብሓፂር ግዜ ክትገልፆ ድፍረት እኳ ዝመስል ተኾነ፣ ከምዞም ንዕዘቦም ዘለና ደቅና ምስ ረኸብካ ግን ተቐስቃስሞ ገለ ንክትብል ትደፋፋእ። ስነ ጥበብ ፍቱን መሳርሒ ንለውጥን ንፅልዋን እሞ ስነ ጥበብሲ ይዓምብ ደኣ። ንኽዕምብብ ከዓ ንከምዚኦም ህፃናት ምምልማል ኣማራፂ ዘይብሉ ክግበር ዘለዎ ኣገዳሲ ዕዮ እዩ።
እዞም ህፃናት ኩሉ ግዜ ነገራቶም መሳጥ ብምዃኑ ንትርሒት ሕብረተሰብና ብተሰሓቢ ምንቅስቃሶም ኣብ መድረኽ ከርእይዎ ከለዉ ፅባቐኦም መሊሱ እዩ ፅባቐ ዝውስኽ። ኣብዚ ሓለፈ መደብና ዝበልናዮ ተደገመያ እውን ዘይኽፍእ ኣብ ካሪክለም ዓብዪ ኣድህቦ ዝወሃቦ እንተልዩ ኤክስትራ ካሪኩላር ኣክቲቪቲ እዩ። እዚ ማለት ድማ ተወሳኺ ትምህርቲ ማለትና እዩ። እዚ ከዓ ኣብ ኣብያተ ትምህርትና ካብ መባእታ ክሳብ ኮሌጅ ደረጃ ዝግበር ንጥፈታት ክለባት ንተማሃራይ ሞይኡን ዝምባልኡን ኣለልዩ ክዓብን ኣብ ዘድማዓሉ ክፀቅጥን ስለ ዝገብሮ ኣገዳስነቱ ኣብዞም ደቅና ንሪኦ ኣለና። ጉዕዞ ህይወት ስነ ጥበብ እዚ እዩ። እዚ ንዕዘቦ ዘለና እቲ ጉዕዞ መንፊቱ ዝፀበበ ይኮነን ኣብ ምዕራፍ ንምብፃሕ ግን ውፅኢቱ ዝዐግም ንክኸውን ናይ ውልድን መንፈስ የድሊ። ድሃይ ውሽጥካ ፅን ምባል ይሓትት እዩ። ኣብ ሰውራ ዝተሰርሑ ስነ ጥበበኛታት ኣብ ኣብያተ ትምህርቲ ዝተመልመሉ ስነ ጥበበኛታት ነዚ መደብ ክዕዘቡ ከለዉ ንድሕሪት ከም ዝምለሱ ርጉፅ ኮይኑ ሓንቲ ግን ርእቶ ኣላቶም ዓብላለይቲ ርእቶ ኣብ ኤክስትራ ካሪኩላር ኣክቲቪቲ እናነጠፍካ ማለት ትምህርቲ ክውንዘፍ ዘይብሉ ዕዮ ምዃኑ ይደጋግሙ ብተደጋጋሚ ዝብልዎ ድማ እዩ። እዚ ከዓ ስነ ጥበብ ዝንባለ እምበር ክሞያ ምርኣይ ዓወትካ ፀላዊ ከይከውን ካብ ዝዓብቱ ዓንቀፍቲ ልማዳት እዩ። ስለዝኾነ ከዓ ማዕረ ማዕረት ስነ ጥበብ ኣብ ትምህርቲ እውን ምትሃብ የግፍሖ እዩ ነቲ ናትክዓድል ወይ ከዓ ነቲ ናይ ፅባሕ ባብካ ብምባል ስለ መፃኢ ኩሎም ስነ ጥበበኛታት ክፍትኦም ይገልፁ። እዞም ደቅና
መባእታ ቤት ትምህርቲ ሳኒና ባፀር ሒዞሞ ዘለዎ ኣንፈት ተስፋ ዝህብ እሞ መምሃራኖም ንፀማ የርእዮም እናበልና ናይ ተመስጠና መርኣያ ዝኾነ መደብ በዚ ክንዛዝሞ ኢና። እዞም ህፃናት ኣብ ምዕላይ ተዋፊና ዘለና ድማ ኣኸኣለ ይሃበና። ዝኸበርኩም ተኸታተልቲ መደብዳሕ ዓዲ ወትሩ ላይክ ሸር ኮመንት ኣይትረስኡ። ሓሳባትኩም መራሒና እዩ እሞ ሓሳባትኩም ኣይትብቀቑልና። ኣብዚ መፅእ መደብ ብዝተፈለየ ትሕዝቶ ክንራኸብ ኢና። ሰላም ቅነ ዓዲ ዳይ ዓዲ። Die, Addie.